ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ንሕና ዲኹም ጥዕና፣ ስራሕ፣ ቤተሰብ ኩሎ ቦትኡ ድዩ? ተመስገን ተመስገን። እሱ ይሰኣን። ብምቕፃል ኣብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ክንመሃር ኩሉ ሙሉእ ኣብ ቦታና ተረኺና መፂና ኣለና። ቅድሚ ናብ ቪድዮና ምንታይና ግን ቁሪ ገለ ትኽእልዎ ኣለኹም ዲኹም? ዝናብ ገለ ከመይ ገብረኩም ኣሎ እዩ? ኣይዞኹም፣ ችግር የብሉ። ሻሂ፣ ፃባ፣ መሳሊ ውዒ ውዒ ነገራት እናሰተና ቡና ገለ ሽዶ። እዚ ምቕፃል ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ንቻነል ተሓደሽቲ ተሃሊኹም ግን እንታይ ትፅበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ነዛ ቪድዮ እዚኣ ድማ ላይክ ግዴታ ግዴታ ላይክ ምግባር ይንረስዕ። እዚ ናብ ቪድዮና ከእትወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ምክትታል። እሺ ኣሕዋት፣ እቲ ቪድዮና መጀመሪ ኮንና ብዚኣ ንጀምር። ሰብ ኢልና ሰባት ንብል። እሺ። ጉዕ ኢልና ከ እንታይ ንብል? ጉዓት። ጉዕ ኢልካ በርበረ ትብል። በርበረ፣ በርበረ። ከመይ ጉዕ ኢልካስ በርበረ? ጉዕ ኢልና ሰባት ንብል። ውፃእ ውፃእ ስኻ። ሰባት ንብል። ኧረ በስመ ኣብ። መሪር። መሪር ይሕሽ። ኣሕዋት፣ ናዞም ኣሕዋትና መልሲ ብጣዕሚ እዩ ዝገርም፣ ብጣዕሚ እዩ ዝገርም። ኣይፈልጢ ማለት የላን ድያ ኮይና ኣይፈልጥን ዘይትብሉ ሓጢኣት እኮ የብላን ኣይፈልጥን ማለት። ብምቕፃል ናዛ ሕቶ መልሲ ትፈልጡ ሃሊኹም ኣብ ኮመንት ንገሩና። ሰብ ኢልና ሰባት እንተኢልና ጉዕ ኢልና እንታይ ንብል? ኣብ ኮመንት። ካብዚ ምቕፃል ድማ ማለት እዩ ኣትን ጭሕሚ ዘይብሉ ወዲ ኣይንደልን ትብላ ኣዋልድ ንዓኸን እስቲ። ጭሕሚ ዘይብሉ ወድስ ወደይ ይመስለና እንትላ ጓላት ማለት እዩ። ዋ ዕረፋ ማርያምን ዋ ኣብ ትሕቲ ሕምብርትኽን ኣማዞን ጫካ ድመስል ጭሕሚ ሒዝክን እንታይ ዶ ትገብሮ ኣለኽን? ዘይክትሓክዎ ትውዕላ ኣለኽን እምበር። ዋ ዋይ። ጭሕሚ ገለ ይትበላ መንከስ ማለት እዩ። መንከስ ምዃን ንባዕሉ ክቡር እዩ። ሓቁ እዩ፣ ሓቁ እዩ። ማለት ጭሕሚ ቆሪፅኽን ኣይትሸጦን፣ ምንም እሱ ስለ ዘሎ ዝውሰኽ ዝቕነስ የለን። እሺ ዶ? ኣነ እኳ ጭሕሚ ኣለኒ እንዲ ግን ንጭሕሚ ዘይብሎም ኣሕዋተይሲ እንታይ ኢሉና ኣለዉ እዚ ዘመን ዘምፅኦ። እሺ። ስምዒ እስኪ እስኺ፣ ወይ? በቃ ኣነ ንስኺ ቢል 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 የብለካ ኣሎ ተባሂልኪ ከኣ እኒኺ። ከይረተ ፋዘር። ከዚ እስኪ ትረፊ። ፋዘር ከኣ ክትብልኒ። ፋዘር። ለኹመኛ። እሱ ዘመን ዘምፅኦ እዩ። ዘመን ዘምፅኦ ከኣ ክትብልኒ ንዓይ። ኣንታ ትመልሶም እውን ኣብቲ ኣፎም እኒ በቃ ቆብ ቆብ ቆብ። ወረ ብሊት ከፋለጥካ እየ። እንታይ ብሊትከ? ዓርከይ። ኣኻልብ ይዕረኹልኪ። ኣታ ኣወይ ክብል እየ። ኣታ ሰብ ድየ ኣለኒ እንታ እንታይ ዝገብረትም ኣዚ ሰባት። እንታይ ነንገሮ? እንታይ እኒሄ? ኣታ እንታይ ነንገሮ? ታዋይ እዚ እንታይ እዩ? መን እዩ? ፋዘር፣ ፋዘር፣ ተረጋግዑ። ኣይዞኹም፣ ኣይዞኹም። ማለት እዚ ዘመን ዘምፅኦ እዩ። ገና ካሊእ ክንርኢ ኮይና። እዚስ ገና ጅማሮ እዩ። ኣነ ክነግር፣ ኣነ ዓመት ዓመት ልደት ንሃፍቶም ምኽባር ሰልችኒ እዩ። መርዓ የልዲ ኣለኹ፣ ቆልዓ የልዲ ኣለኹ፣ ክወልድ ክዝምድ የልደሊ። እሺ። እና ንዓመታ ምስ ሰበይቲ ምስ ማማይ ሒዝካልና የምፀያኻ ጎሮ። እወ፣ ይቆረስ፣ እወ። ይቆረስ። ኣብ ክልተ ሰልፊ። ዝሓወይ፣ ዝሓወይ፣ ይኣኽለካ። በቃ፣ ናይ ልደትኻ ናይ መጨረሻ ዓመት ትኹን እዚኣ። እስኻ ተኹረሎ እዚ ገዛ ማለት እዩ። በቃ፣ ንዓመታ ቆልዓ። እስቲ ሕጉሶም እዞም ገዛ ትሪኦም ኣለኻ፣ ከመይ ገይሮም እውን ፈትዩኻ። እስቲ ተመርዖ እሞ ውለድ፣ ውለድ። እሺ፣ ሓሰው ዝምቕፃል ድማ፣ እስቲ እዚ ቪድዮ እሞ ንረእዮ፣ ዝኾነ ነገር ገሪምኒ። ኣሕዋት፣ ኣነ ትገርመኒ ሲ፣ እዛ ቦርሳ፣ እዛ መርዓት ሓፍትና ሒዛቶ ዘላ ቦርሳ፣ እንታይ እዩ? ኣይ፣ ይግበር ድዩ ነይሩ ኮይኑ? ኣነ ይፈልጢ፣ ኣነ ይፈልጢ ነይረ። ቦርሳ ምን ይግበር? እዞም ኣሕዋተይ፣ መርዓኹም መርዓ ኣብርሃም ሳራ ይግበረልኩም። ግን ሲ፣ ንዛ ሓፍትናስ፣ እዛ ቦርሳ እንታይ እያ ሒዛ ውሽጢ? ኣዝማርቶ ድያ? ሊፕስቲክ ወይ ገዝሚ? ኣብዚ ድማ እንታይ ኢሉና ኣሎ? ከይተመርዓኻ 30 ዓመት ምስ መለእካ፣ እሺ። ንምንታይ ተፈጢረ? ኣይ፣ ሕደግ፣ ሽጉርቲ። ና፣ ና። ና፣ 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 ና። ኣሕዋት፣ እዛ ሓውና ትሪኦ ኣለኹም፣ 30 ዓመት ሓሊፉ እየ ተመርዓወ ንመስለኒ። ካብኡ ይበክሎ። ክሽውደና ደልዩ ግን ሽጉርቲ ገለ ይመትር። ካብኡ ከምዚ ሽጉርቲ የኪኒ ንማል ድዩ? ችግር የብሉ እዩ። ኣሙ ኣይትሰኻኸፍ። ባዕሉ እዚ ጉዳይ ኣብኪካ ዘይምርዓውካ እሱ ኣብኪካ ሽጉርቲ ይኾነ። ሰብኣይክስ ኦክስጅን እናበልዐ ተተግንዮስ እንታይ ምገበርክዮ? ሰብኣይክስ ኦክስጅን እናበልዐ ተተግንዮ? ዋ፣ ሕደግ ይብሎ። በስመ ኣብ። ኢኻ ይሕድጎ። ይሕድጎ፣ ትቐትልዮ በቃ። ይቐትሎ ትብል ዝሓፍተይ። ብዘይ ኦክስጅን ከመይ ጌር ክነብር? እስቶ ድማ ታዲና ኣሕዋት ከይዕዘባና። እሺ። ተቐበልዎ ኣይትቀበልዎ ንዓኹም ይምልከት። ኣነ ዝብል ዘለኹ ግን ሓደን ሓደን ነገር እዩ። ኣብ ደገ ሓንቲ ጥብሲ 500፣ 600 ቅርሺ በሊዕና ካብ ንመጽእ፣ ፍርቂ ኪሎ 350፣ 300 ቅርሺ ሒዝና ተትንኣቱ ንገዛና፣ ድንሽ ወሲኽና፣ ቀይሕ ጸብሒ ጌርና፣ ምስ ቤተሰብና፣ ምስ ስድራና፣ ሙሉእ መዓልቲ ኣይኮነን፣ ክልተ መዓልቲ የብልዐና። እዚ ድሕሪ ኣጠቓቕማ ዘይንኽእል ኮይንና ግን፣ እተን ደቂ ኣንስትዮ እውን ይዕዘባና። ኣሕዋት፣ እዚ ሓውና ዝተዛረቦ ዘረባ ሓቂ እዩ። ማለት ሲ፣ ከምዚ ዓይነት ዝኾነ ናለባ መተሓሳስባ ክትሕዝ ከለኻ ኢኻ ኣብቲ ሓዳርካ ጸኒዕካ ብዙሕ ዓመት ክትነብር ትኽእል ይመስለኒ። ሓዳር ግን ኣይፈተንኹዎን። እሺ ኣሕዋት፣ ካብዚ ምቕጻል ድማ መዘንግዕ ቴሌፎን ብስልኪ ሲ ፕራንክ ማለት እዩ ንሰምሃር ዮሃንስ እስቲ ንርአ። ሃሎ። ሰምሃር ጓለይ፣ ኣቲ ከመይ ኣለኺ? እግዚኣብሔር ይመስገን። መን ክብል ማሚ? እወይ፣ ውዳሴ፣ ውዳሴ ሰምሃር ጓለይ። ውዳሴ? ውዳሴ፣ ኣዲ ንሰለሙን፣ ሰለሙን እዚ ግጥሚ ገለ ጽሕፈልኩም። ኣረታይ። እወ፣ ብኣሞን ኣታ እዛ ጓለይ እስከ ቴሌፎን ሃበኒ ሰላም ክብላ ኢለ ዮሲ። እወ። ከመይ ኣለኺ እዛ ጓለይ? እግዚኣብሔር ይመስገን፣ ደሓን ኢና ማሚተይ። እዋይ፣ ደርፍኺ ክሰምዖ ከለኹ ሰምሃር ጓለይ ከመይ ስዕስዕ እብል ሕጎስ። ኣተይ ማሚተይ፣ ቴንክ ዩ፣ የቐንየለይ። ሕጉስ እየ ደብል ሓደ መዓልቲ እኳ ገዛ ዋላ መጺእኪ ምሳና ቡን ትሰትያ እምበሪ፣ ዋይ፣ ኣሰይ፣ ብፍላይ እታ ኦታ ትብል፣ ዝያዳ ኣየ ትብል። እወ። ኣብዚ ገዛ ወሊዕና ቴፕ፣ ወዲ ጓለይ ኣሎ ንእሽተይ፣ ነዛ ቴፕ ወሊዕና ሽሽ ነብል ንውዕል። ወዲ ጓለይ ገለ ገለ ዘየድልዎ ግዕኮ። ኣሰይ። ከመይ ኣለኺ? ደሓን እግዚኣብሔር ይመስገን። ኣነ እኳ ጋሻ እንደ ነዚ ዓዲ ኣብ ኔው እንደ ነይረ፣ እዚ ኣውስትራልያ እየ ነይረ፣ እዚ ቁሩብ እዋን እየ መፅየ ናብዚ ዓዲ። ኣብቲ ኣውስትራልያ ኸዓ ኩሉ ሰብ እዩ ዝፈትወኪ ሰምሃር ጓለይ። ብሓቂ ማሚ፣ ቴንክ ዩ፣ የቐንየለይ። ዋይ፣ ኣንቲ ከመይ ኣሎ? ሓፍትኺ ኸ ከመይ ኣላ? ቴንክ ዩ ማሚዬ። ገንዘብኪ እዛ ጓለይ፣ ኣቲ ሓደ መዓልቲ እስከ፣ ኣቲ ስምዐኒ ብሓንሳእ እቲ ድምፅኺ ሰምሃር ጓለይ፣ ሕጉስ ክብል። ማሚተይ፣ ኣብ ገዛኽን መፅየ ደስምዓክን ማሚዬ። እዋይ፣ ኣቲ ሓንቲ ስምዐኒ፣ ሓንቲ ድረፍለይ፣ ኦታ እዚኣ ደኣየ። ሄሎ። ሃሎ፣ ሃሎ፣ ሰምሃር ጓለይ፣ እቲ መስመር እዩ ዝኸውን ዝቆራረፅ ዘሎ። ኦታ ዝያዳ እየ ክፈትዋ መዓት እንዴ፣ ሕጂ ነቲ ሰለሙን ወደይሲ ሃባ እስከ ቴሌፎና ክደውለላ እሞ፣ ሰምሃር ጓለይ ዝያዳ እየ በልለይ እስከ ክብላ ኢለ ዝያዳ ጓለይ። ማሚተይ፣ ክብለልኪ እየ ማሚየ፣ ገዛ መፅየ ቡን እንዳሰተኹ ምሳኺ ዝያዳ እየ ክብለልኪ እየ። ገረብ ዝያዳ እየ ወይ ኣነ በለ ክስምዓኪ ሓፊርኪ ክመስለኒ ብገሊኡ እየ ክደለኺ። እወ። ዝያዳ ኣየ፣ ዝያዳ ኣየ። እዋይ፣ ከሽከሽ ክትብል ከለኻ እታ ቡን። ኣሰይ፣ ሓገግ ገብለኒ። ቡን ከዓ ክፈቱ ቡን። በስመ ኣብ። ኦ፣ ማሚ ሽኮር። ሰምሃር ጓለይ በል፣ ሓደ መዓልቲ ገዛ ምፅኒ፣ ምሉእ መዓልቲ ክንዕልል ክንውዕል ኢና እዛ ጓለይ። ሕራይ ማሚየ ማዓረይ፣ ሕራይ ማሚየ ማዓረይ። እሺ ኣሕዋት፣ ቪድዮ ብጣዕሚ እዩ ዝገርም፣ ብጣዕሚ ደስ ዝብል። እዚ ሓውና ብጣዕሚ ኢኻ ክኢልካ ኣሎ። እዘን ውሽጥኻ ዘለዋ ውዳሴ፣ ውዳሴ ዲኻ ኢልካ እዘን ሰበይቲ ኣውፂኻ ስደደን፣ ብእግረን ይኸይዳ። ማለት እንታይ እዩ እዚ ድምፂ እዩ? ዝያዳ ኣየ፣ ዝያዳ ኣየ። እዚ ኣነስ ንካሊእ ቴክስት ጌርካ ኣይትፈልጥን? ኣይ፣ ኣታ ኣነ ብዘይካኺ ኣታ ስኢልካ ኣይትሓሱ። ምስ ካሊእ እኳ ተጻሒፈ ይፈልጥ። ብዘይ ብኣይ ምስ ማንም ተጻሒፍካ ኣይትፈልጥን። ብስሩ ይብለካ ኣለኹ፣ ኣፍንጫ ይለኾኻ፣ ኣብ ዓይነይ ሽሕ መርፍእ ይእተዋ፣ እዝናነይ ይለኾኻ ይብለካ። ዘነጽፋረይ ይነቐላ። ብካሊእ ሲም ገይረ ግን ኣነ እየ ዝጽሕፈልካ ሜላት ኢለ። ረጎደ። ናባኺ እምበር ናብ ሜላት ዘሎ ይኸይሕ ሕዝስ። ዝሓወይ፣ ኖ፣ ኖ፣ ሞራል ይግበካ እዩ። ሞራል ማለት እንታይ ዓይነት መልሲ እዩ እዚ? ካብኡ እኮ ሓቁ እዩ፣ ሓቁ እዩ ማለት ምስ ካሊእ ጓል ኣይዋግዕን እኮ ዝሓፍተይ። ምሳኺ እኮ ይዋግዑ። እንታይ ክትብሊ ኢልኺ? እንደውም እሱ እዩ ብላዕሊ ክኾን ዝግባእ። ምኽንያቱ እስኺ ዘይኣመንክዮ ሲ ጠርጢርክዮ ብካሊእ ጌርኪ ተዋግዕዮ ኣለኺ። እሱ ኣሚንኪ ስቕ ኢሉ ይነብር ነይሩ። መጺኽዮ ዋጊዕዮ። ዝተወዚ ድማ ታዲዮና ኣሎ ኣሕዋት፣ ሓሳውን ሃዳድን ወዲ። እሺ። መጀመርያ ጓል ኣንስተይቲ ትጸልኦ ባህሪ ናይ ወዲ ክነግረኩም። እሺ። ሓሳዊ ወዲ ትፈቱን እያ። ሓሳዊ ወዲ ኣይፈቱን እያ። ሓሳዊ ወዲ ኣይንፈቱን ኢና። ንሕና እውን ሓሳዊት ጓል ኣይንፈቱን። በቃ ሳውኪ እያ። ማንንም ሓሳዊት ጓል ዝፈቱ የለን። ንስኻትኩም ሓሰውቲ ወዳት ክትፈትዋ ኣይትኽእላን። ሓሶት ምሕሳው ንኩሉ ሕማቕ እንድዩ፣ ንወዲ ሓሶት ኣይጸብቐሉን እዩ። ዋላ ንጓል። ዝሕሱ ወዲ፣ ዘየሎ፣ ዘይብሉ፣ ዘይኮነ ነገር ዝዛረብ ወዲ ኣይንፈቱን ኢና። ሓሳው ወዲ ዘይነበሮ ነይርኒ ዝብል፣ ዘይገበሮ ገይረ ዝብል፣ ዘይወዓሎ ውዒለ ዝብል፣ ዘይተማሃሮ ዩኒቨርሲቲ ተማሂረ ዝብል፣ ኣብ ዘይከዶ ዘይገሾ ዓዲ ገይሸ ዝብል፣ በቃ ድኻ መደኽደኽ ወዲ ሸውዓተ ድኻ እንድሕር ኮይኑ ከዓኒ በቃ ወዲ ባካሮ፣ ወዲ ባካሮ ወዲ ሓዊ እኮ እያ፣ እንዳ ሸውዓተ ዓንሰባ ወዲ ጓሎም እየ ኢሉ ዝሕሱ ሓሳው ወዲ ንፈቱን ኢና። ሓቀይ ደይኮንኩን? ሓደ ማርክ እንዳገበርክን ኣብ ነጥቢ እንዳቐመጥክን። ማርክ ጌርና ንኸይና። ሓቂ እኮ ኢኺ፣ ሓቂ ኢኺ። ግን ንሕና እውን ኣይንፈቱን። እዚኣ ማርክ ትገበር። ሓሳው ወዲ ኣነ ኣይፈቱን እየ። ዝኾነት ጓል ኣንስተይቲ ከዓ ኣይትፈቱን እያ። ኣቮይድ ቀይሕ። ሓሳዊ ተኾይንካ ሕጂ ወይ ከዓ ዘይንስኻ ትመስል ተኾይንካ እዚኣ ኣወግዳ ሓደ እያ። ሃዳዲ ጉረኛ ከዓ ኣይንፈቱ። ንኣብነት ምስ ጓል ሻሂ ክትሰቲ ኢልካ እንድሕር ወፂኻ፣ ምስ ጓል ሻሂ ክትሰቲ ኢልካ ምሽ ትወፅእ። ንኣብነት ኣብ መንጎ ሕጂ ንሓደ ዓርክኻ ብወላ ስቕ ኢልካ ደውለለይ ኢልካሲ፣ ሄሎ፣ ከመይ እሞ፣ ኣቴን ዶ እተን ጽዑናት በጣሓት ኣቴን ዶ ብባፅዕ ኣትያ ዶ እታ መርከብ? እወ ኣትያ። እወ እቲ ናይ ዱባይ ገንዘብ ከ፣ እቲ ወርቂ ከ ኣንቀሳቒስኩሞ ዶ? ኤርትራ ኣትዩ ዶ? እወ፣ እወ፣ እወ። ሕጂ ኣዲስ ኣበባ ኣትዩ። ዋ፣ እሞ ከመይ፣ እቲ 3 ቶን ጽዕነት፣ እቲ ጥልፍታት ንካናዳ ዝኸይድ ከ፣ እቲ ኣብቲ ዓቢ ካምፓኒና ናይ እንዳ ሓበሻ እንዳ ጥልፍታት ዝኸይድ ናይ ኤሮጳ ከ፣ እሱ ከ ከይዱ ዶ? እወ፣ እወ። ኦኬ፣ እተን 250,000 ዶላር እተን ሸርፊ ከብጺሕካየን ዶ? በቃ፣ በቃ፣ ክብለልካ። እዚኣ ኣካዊድኺ፣ ኣካዊድኻ፣ ሕደግባ፣ ሕደግባ። እዛ ናይ መጀመርያ፣ እዛ ኣቴንዶ ገለ እኮ ማእኸለት። ኣብዚሕኽዮ፣ ኣብዚሕኽዮ። እዚ ካብ ሓቂ ዝረሓቐ እዩ። ናብ ቀዳማይ ደይት ዘለካን ዘይብልካን ጫማ ወልዊልካ፣ ዘለካን ዘይብልካን ካምቻ ካብ ደላታ እንዳ ሸይጣን ኩዒትካ ኣምጺኻ ካምቻ ስታሪርካ፣ ቁርቁር ተደፋፊእካ፣ ዘላትካ ካልሲ ነጋጊፍካ ተኸዲንካ ኣላታን የብላን ኣዝሚርካ ከድካ ዓጻጺኻ ጉራ ኣብ ማእከል፣ ምስኣ እንዳዕለልካ ወይ ገና ሻሂ ኣዚዝካ ሻሂ እንዳሰተኻ፣ መራኽብና ኣትየን ዶ ብዓሰብ ዶ ኣትየን ዋላ ብመንደፈራ ተቐልቂለን? እሺ ኣሕዋት፣ እዚ ቪድዮ ምስ ረኣናዮ እዩ ማለት ሓቃ እኮ እያ ኣዱ። ከምዚ ገይሩ ዝሕሱ ዘካብድ ወዲ ገለ ጌጋ እዩ፣ ጌጋ እዩ። ግን ብወዲ ወገን ጥራሕ ኣይኮነን፣ ዋላ ብጓል ክትሕሱ የብላን። ማንም ብቲ ሕሶት ኣየድልን። ዝገርመኩም ልዕሊ 80፣ 85 ፐርሰንት ብዝተገብረ መጽናዕቲ ኣብ ብዙሕ ሓዳር ኩራ ኣሎ። ከምዚ በይንኻ ምንባር እኮ ሕማቕ እዩ። ምስ ሰብ ከለኻ በይንኻ ምንባር ከኣ ዝኸፍአ እዩ። ተዃራርዩ፣ ተናፊዑ፣ ኣጋይሽ ክመጽእ ከሎ ጥራይ እዮም ኣርተፊሻል ዝኾነ ዘረባ ዝዘራረቡ። ኩራ በዚሑ ኣሎ። ዝገርመኩም መጉዳእቲ ክልተ ዓይነት እዩ። እቲ ሓደ ኣካላዊ መጉዳእቲ፣ ብጽፍዒት ኸውን፣ ብዱላ ኸውን፣ ብገለ ኸውን። እቲ ዝኸፍአ ስነ ኣእምራዊ፣ ስምዒታዊ መቕጻዕቲ። እዚ ብጣዕሚ፣ ብጣዕሚ ሓደገኛ እዩ። ስቕ ዓይኖም ኣይጠማመቱን። ትጽወገላ፣ ትጽወገሉ፣ ሕትት ተቢላቶ ወይ ኣቢልዎ፣ ሓጺር ዘረባ፣ ሓጺር መልሲ። ኣቱም ሰባት፣ እንታይ ገይረ? ዋላ ሓንቲ። እንታይ ደልየ? ኣሕዋት፣ ናዞም ኣቦና ዘረባ ብጣዕሚ እዩ ትኽክል ኮይኑ ተራእየኒ። ምኽንያቱ ሲ ዋላ ኣብ ሓዳር ጥራሕ ኣይኮነን፣ ዋላ ምስ ዓርክትኻ ክኾን ይኽእል፣ ዋላ ምስ ገለ፣ ዋላ ምስ ዝበሎም፣ ምስ ሓዳር ገለ ሲ፣ ካብ በይንኻ ምንባር ዘሎ ሕማቕ ነገርስ፣ እቲ ብሓደ ኮንካ፣ በይንኻ ምንባር ሕማቕ እዩ፣ ግን ምስ ሰብ ኮንካ በይንኻ ምንባር እዩ እቲ ዝኸፍአ ዝበልዋስ፣ ብጣዕሚ ሓቂ ኮይና ተራእያትኒ። ንቐጽል። እሺ ኣሕዋት፣ ካብ ምቕጻል ድማ ሓንቲ ሓፍትና ዝኾነ ነገር ትዛረብ ኣላ። እንታይ እዩ ዝብል? ብስሓቕ ሞይተ። እሺ። ሓንቲ እያ ለለ ሰብኣያ ቺት ናገራ ሞ ከቢልዋ። እሺ። ቺት ናገረ ማለት እዩ። ካብኡ ስልኪ ከውሪ ተሓቢኡ ገዛ ክመጽእ ከሎ ምሸት፣ ተሓቢኡ ከውሪ ከሎ ጎረባብታ ይነግርዋ። ያው ጆሮ ንባለቤቱ ባዳ እዩ ወደ ይበሃል። ይነግርዋ እዮም። ቤተሰብ ኣይፈትይዎን። ከምዚ ዓይነት ሰብኣይ ንምንታይ ኢኺ ኣእቲኺ ይብልዋ። ብናታ ፍቓድ እያ ኣምፂኣቶ። መሓዙታ ቺት ይገብረልኪ ይብልዋ። በቃ ኤቭሪባዲ ሕማቕ ሰብ ከም ዝኾነ እዩ ዝነግራ ማለት እዩ። እሳ ግን ዘይኣመነት ዘይኮነ፣ ሓደ ሓደ ግዜ እኒኦ ዶ እጅ ከፍንጅ በቃ ክሕዞ፣ ማለት ዓይኒ ንዓይኒ ይረኣየኒ ብቻ ኢላ እያ ትፍክረሉ ነይራ። ካብኡ ዝኾነ ምሸት ኣኒቨርሰሪኦም ድዩ ምናምን እናኽበሩ፣ ሎማዓንቲ ብግዜ ትመጽእ እኒኤካ፣ ከምዚ ኣኒቨርሰሪና ስለ ዝኾነ ብግዜ ትመጽእ እኒኤካ ኢላ ምሒላ ትሰዶ እሞ ችግር የለን። ኩሉ ሻዕ ስለ ዘምሺ እሞ ከቢድዋ እዩ። ስለ ዘምሺ ማለት እዩ። እሺ ብግዜ ክመጽእ እየ ምናምን ኢልዋ። ዝንጢላ ቆንጆ ቀሚሳ ተኸዲና ዝግባእ ሜካፓ ገይራ ቆንጆ ኮይና ትጽበዮ ኣላ ማለት እዩ። ከም ኣመሉ ሰብኣይ ዝለመደ ኣመለ ይገድፍን እንድዩ። ሰኺሩ ምስ ዝኾነት ጓል እናጨፈረ ኣብ ክለብ ተደወለት፣ ጫጫታ እኒኦ። ሄሎ ፍቅር፣ ኣይትመጽእ እንዲኻ ትብሎ። ደሓር ጓለይ ክመጽእ እየ፣ ግን ብጣዕሚ ሌት ኮይነ እየ ክመጽእ። ኣበይ ተኾይንካ ሌት ኮንካ ክትመጽእ? ኣኒቨርሳሪ ናይ ምሽ ኢለካ ምናምን ትብሎ። ኖ ኖ፣ መሓዛና ሓሚሙስ ኣብ ሆስፒታል እኒኦ። እንታይ ደኣ ጫጫታ እኒኦ? ሆስፒታል ዶ ጫጫታ እኒኦ እዩ ትብለላስ? ኣምቡላንስ እያ። ኣተሓድሓድ እኒኻ ወዳት ድፍረትኩም እኮ ማለት እዩ ጌታ። ኣምቡላንስ ኢላቶ። ተረዲእዋ እዩ። ጫጫታ እኒኦ፣ ናብ ሙዚቃ ና ጠርሙስ ዝጋጨ ምናምን ድምፂ ሰሚዓ እኒኣ። እሺ። ችግር የለን ምናምን ኢላ ጸገም የብሉን ደሓን። ምንም ጸገም የብሉን። ንዓለይ ፍታሕ እንትን ክብል እየ ኢላ። ሓደ ሓደ ግዜ ቶሎ ኢልካ ናብ ሕማቕ ውሳኔ ዘይምእታይ ትዕግስቲ ጽቡቕ እዩ። ፈጣሪ ይርእየካ እዩ። ብናግሂቱ ወዳ ባኒ ደልዩ ባኒ ግዝእለይ ኢሉ፣ ንግሆ ናብ ዳቦ ቤት እናኸዱ ሰብኣይ ናይ ንዕቐት ንዕቐቱ ማለት እዩ። ብጣዕሚ ዝገርመኩም ጌታን ናይ ንዕቐት ንዕቐቱስ፣ ርሒቑ እኳ ከይዕውልስ ኣብቲ ሰፈራ ኒርባይ ዝኾነ ፔንስዮን ቀረባ ዝኾነ ማለት እዩ። ምስ ጓል ሓዲሩ እናወፀ ሪኣቶ ማለት እዩ። ንወዳ ባኒ ክትገዝእ ወፅያ። እቲ ዝሓዘቶ ባኒ ደርብያ ልባ ስብር ኢሉ እና ካብኡ ማለት እዩ። ኣብ ወፃኢ ከም ዓድና ኣይኮነን። ብጣዕሚ እዩ ሕጊ ተራቐቐ፣ ትፈልጥዎ ኢኹም። ምንጋር ለይ ኣየድልየኒ። ከም ዓድና ኣይኮነን። ናይ ደቂ ኣንስትዮ መብት ከዓ ብጣዕሚ ዝተኸበረ እዩ ደገ ማለት እዩ። ደሓረ እንታይ ትገብር? ይምፃእ፣ ሎማዓንትማ ክሰርሐሉ እየ፣ ይምፃእ ኢላ ፈኪራትሉ። ሲመጣ እራት ኣብልታ ምናምን ኣሰሓይቃ ኣጫዊታ ማለት እዩ። ናይ ድቃስ ኪኒን ኣብ ዝሰትዮ ማይ በፅቢፃ ሂባቶ። ደሓር ትፈልጥዎ ኢኹም፣ ወዲያው ለጥ ዝና ድቃስ ኪኒን ምስ ወሰደ ሰብኣይ እዚ ምስ ሃረሰ፣ ደሓር ሕፍስ ኣቢላ ናብ ሆስፒታል። ደሓር እንታይ ንገብረልኪ ኢና፣ እንታይ እዩ ኮይኑ ፔሸንት በዓል ገዛ ከተኮይኑ እዩ መፂኡ ትበሃላ። ኣይ፣ እዚ ሰብኣይ እዚ ኣይደልዮን፣ ከምዚ ገይሩ ቺት ይገብረለ እዩ፣ መለመላውን ቁረጡሉ። ቁረጡለይ ኢላቶ። ብጣዕሚ ኮይ ዘስሓ ጌታ። እንታይ እዩ ቁረጹለይ? ኣሕዋት ንረዳዳእ። ተመሲጠ እንድየ ጸኒሐ፣ ግን እንታይ እዩ፣ እንታይ ይቆረጽ? ደሓር እሺ ኢሎም ቆሪጾምሉ፣ ካብቲ ዝደቀሶ ምስ ተለዓለ ንግሆ ይርእዮ ኣሎ ክሸን የለን፣ ተቆርጧል። ክሸን ስኢንዎ? ዋ። እና ኣይስሐቂ። ሰምዐ ኣለኹ፣ በቃ ደኺመ እየ። ኣይስሐቂ። በቃ ብጣዕሚ ጌታ። እና እንታይ ትመስለክን ዓድና እዚኣ ነገር ፕራክቲስ ተትግበር ነይራ፣ ኣወዳት ቺት ኣይምገበሩን፣ ንጓል ኣይምተሳፈጡን። ከምዚ በቃ ወዶ ዝኾነ ግዜ ኣነ ሓቂ ይኾነ ይኾነ ኣይፈልጥን፣ ኣብ ኤርትራስ ሌባ ዝኾነ ሰብስ ኢዱ ይቁረጽ ነይሩ ይበሃል። ወዶ ሌባ ወይ ከዓ የለን ይበሃል ኣብ ኤርትራ። እና ኣብ ቻይና እውን ከምኡ። እና ከምዚ ቆራጽ ዝኾነ ውሳኔ ተዝውስና ነይረን ጓላትሲ ቺት ዝገብሩ ወዳት መዝሑ ነይሮም ዶ ይመስለክን? ዝሓፍተይ፣ ኣይ፣ ሓቅኺ ኢኺ። ማለት ዝሰረቐ ኢዱ ክቁረጽ ኣለዎ ገለ ዝብል ሕጊ ጽቡቕ እዩ። ግን እዚ እኮ ኣይትጥቀመሉን እያ፣ ንባዕላ ከየድልያ እንድዩ እንታይ። እሺ ኣሕዋትና፣ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሰዓት ተሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። እስቲ ቅርብ በሉ። እስኺ በው ጽንሑ፣ እስኺ ቅርብ በሊ። ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ይመችኹም።